الله وبركاته. التدريب الرابع، መበል ራብዓይ ተድሪብ። መበል ራብዓይ ተድሪብ ስእሊ ሂቡና ኣሎ። እዚ ስእሊ ርኢና ቃል ከነውፅእ፣ ነዚኣ ስእሊ ርኢና ነዚ ስእሊ ዝነግረና ቃል። ኣብዚ ድማ ከምኡ ሕብሪ ሂቡና ኣሎ። ነቲ ሕብሪ ዝገልፅ ቃል ኣብዚ ከነውፅእ ካብዚኣን ሰለስተ። ናሊ ሕጂ እዚኣ ስእሊ እዚኣ ኣየነይቲ እያ? ሰያራ ድያ እዚኣ ስእሊ? ሻሒና ድያ ወይ ሓፊላ? ስእሊ ርኢኻ። تفضل. ሻሒና። ሻሒና። ናይ ምጉዓዝ ናይ ሻሒና። እዚኣ ሻሒና። ሰያራ ዝበለኒ غلط፣ ሓፊላ غلط። ሻሒና። ኣብዚ ኸ ሕጂ ሕብሪ ንርኢ ኣለና። እዚ ዓይነት ሕብሪ እንታይ ንብሎ ብዓረብ? أصفر. أصفر، أيوه. نعم. እንታይ ንብሎ ብትግርኛ? ብጫ። أصفر፣ ብጫ። ካልእ ኣብዚ ዘሎ ካልእ ሕብሪ እንታይ ነገር? ሕጂ أصفر፣ أصفر፣ أصفر እንተ ደኣ ሕብሪ أصفر እንተ ደኣ ኢልና ንሙዘከር ማለት እዩ፣ ንሜል። እንተ ደኣ ንተባዕታይ፣ ንተባዕታይ፣ ንተባዕታይ። ንጓል ኣንስተይቲ እንተ ደኣ ኮይኑ እንታይ ንብል? ወይ ድማ ሕጂ أصفر፣ صفراء። صفراء። ኣለፍ ኣልጊስና صفراء። ካብኡ ድማ ዝመፀት ኣብቲ ሱረት ኣልበቀራ ረቢ ልዓለሚን የሁድ اذبحوا بقرة ሰይድና ሙሳ ምስ በሎም እንታይ ዓይነት እያ፣ እንታይ ዓይነት በቀራ እያ ገለ ኢሎም ብክትዕ ብገለ ክሓርድዋ ይደለዩን ብዙሕ ዓይነት ሕቶ፣ ያኒ ብዙሕ ዓይነት ሕቶ ገይሮም ንሰይድና ሙሳ። እንታይ እያ፣ እንታይ ትመስል፣ እንታይ ዶ ገለ፣ እንታይ ዶ ገለ ኢሎም ኣብዮም። እንታይ እያ ኣኽር ረቢ ትወስፍ ናታ እንታይ እዩ? صفراء فاقع لونها تسر الناظرين. صفراء። ነቲ በቀራ صفراء፣ صفراء፣ صفراء። ሕጂ أصفر مذكر، صفراء أخضر مذكر، خضراء أحمر، حمراء። ደስ ዝብል ንበል። ኣብዚ ኸ ሕጂ ቀይሕ እንተ ርኢና እንታይ ኢና ንብል? ቀይሕ ሕብሪ ማለት እንታይ እዩ? ማኪና እንዳዘወርካ ቀይሕ እንተ ንርኢ። أحمر፣ ጠጠው ምባል። أحمر፣ ኣብዚ ኸ፣ እዚ أحمر ኣብዚ ኣሎ፣ ልክዕ። ኣብዚ ኸ፣ ካብዚኦም ፍዕል፣ ካብዚኦም እንታይ ይብለካ ዘሎ? ወይ እንታይ ይብለክ ኣሎ እዚ ቀይሕ ኢሻራ? استعد ድዩ ወላ قف ወላ سر? قف። قف፣ أيوه። ላኪን قف ጠጠው በል። ኣብዚ ኸ ሕጂ ኣብዚ ነዚ ቦታ፣ ነዚ እንታይ ንብሎ ብዓረብ? ኣብዚ ሕጂ ላዕሊ፣ ኩሉ ሻዕ ላዕሊ ናይ ማፕ ላዕሊ ዝኸውን እዚ شمال። شمال፣ شمال። ኣንጻር ናቱ ታሕቲ እንታይ እዩ? جنوب። جنوب፣ أيوه። ዳሕራይ ኣብ የማን ናቱ ኩሉ ሻዕ የማን شرق። شرق። ኣብዚ ድማ غرب። غرب። ሕጂ ኩሉ ሻዕ እዚ شمال እዩ፣ ልዕሊ። ኣብ ዝኾነ ካርታ፣ ኣብ ዝኾነ ቦታ شمال ኣብ ላዕሊ፣ جنوب ታሕቲ። ኣብ የማን ናቱ شرق፣ ኣብዚ ድማ غرب። ኣብዚ ሕጂ ተወሳኺ ክብሎ ዝደሊ፣ ኣብ ማእኸል እንተ ደኣ ዝመፅእ ነገር ኣሎ፣ እንታይ ንብል? شمال شرق ንብል። شمال شرق። شرق شمال ኣይንብልን ኢና። ኩሉ ሻዕ ብشمال ንጅምር። شمال شرق። ኣብ መንጎ شمال ን شرق እንተ ደኣ ዝመፅእ ነገር እንተሎ شمال شرق። ኣብዚ ኸ፣ ኣብዚ ዝመፅእ እንተ ደኣ ኮይኑ شمال غرب ንብል። ኣብዚ ዝመፅእ እንተ ደኣ ኮይኑ جنوب غرب። ዝኾነ ነገር ኣብዚ ዝመፅእ ኣብ መንጎ እዚ جنوب غرب። ኣብዚ ኸ፣ ኣብዚ ዝመፅእ ዘሎ ዝኾነ ነገር ኣብዚ ዝመፅእ جنوب غرب። ሕጂ ኩሉ ሻዕ እዚ شمال፣ እዚ جنوب፣ እዚ شرق፣ እዚ غرب። ኣብ ማእኸል ናይ شمال ን شرق ዝመፅእ እንተ ደኣ ኮይኑ شمال شرق፣ ብشمال ንጅምር። شمال شرق። شرق شمال ኣይትብልን ኢኻ። شمال شرق። ኣብዚ ኸ جنوب شرق። ኣብዚ ኸ جنوب غرب። ሶሪ ሼክ፣ እታ ማይክሮፎን፣ ሶሪ፣ እታ ማውስ መንሽሙ ሰሌክትድ ኮይና ትከላ፣ ንሕና ኢድ ትረኣየና ኣላ። እዛ ኢድ ኣብዚኣ ሪኢኻ ኣለኻ፣ ናብዚኣ፣ እዚኣ ሒዘያ ኣለኹ፣ ሒዘያ ኣለኹ፣ እዚኣ ሪኢኻ ኣለኻ። ኣይዋ፣ ሕጂ እስኪ ክሪኣ፣ ምኽንያቱ ኢድ ትረኣየና ጸኒሓ። ሕጂ ከመይ ኣላ? እስኪ ኣቕርባ ንሽሙ እታ ማውስ ናብዚ እስኪ ኣቕርባ። ሕጂ ከ ይረአ? ኣይዋ፣ ሕጂ ጽቡቕ ኣላ። ሓንቲ ወይ ኢድ ትረኣየና ነይራ። ኣነ ኣስፍ። ኦኬ፣ ሕጂ፣ እዚ ሕጂ ሸማል፣ ጀኑብ፣ ሸርቅ፣ ቐርብ ኢልና። ዝኾነ ነገር ኣብ መንጎ ሽማልን ሸርቅ ዝመጽእ ነገራት ንብል ሸማል ሸርቅ ንብል። ኣብዚ ሸማል ቐርብ፣ ኣብዚ ብጀኑብ ንጅምር። ጀኑብ ቐርብ፣ ጀኑብ ሸርቅ ዝያዳ ማለት እዩ። ኣብዚ ዘይነገረና ግን ኣብዚ ሕጂ ጀኑብ፣ ኣይ ሚን ሸማል፣ ጀኑብ፣ ሸርቅ፣ ቐርብ። ኸላስ። ሕጂ ተድሪብ الخامس ንኺድ። التدريب الخامس እንታይ ዘርእየና ዘሎ? ካብ ሓንቲ ቃል ዝበና ዝነበረ ክልተ ቃላት ብሓደ ኣምፂኡ፣ ማዕና ዘብር ኣሎ። መውቅፍ ንብል ነርና። ሕጂ መውቅፉ ሰያራት፣ መውቅፍ ንበይኑ፣ ሰያራት ንበይኑ ነይሩ። ተሰብሒልኩም ሰያራት ንበይኑ ሂቡና። ማለት ሰያራት ኣብዚ፣ መውቅፍ ናብዚ። ሕጂ ብክልተ ይምፅዎ ብሓደ ገይሩ ከም ማዕና ወይ ጁምላ ንኽበና ወይ ስነ ሓሳብ። መውቅፉ ሰያራት፣ ሩኽሰቱ ቅያዳ፣ ኢሻረቱ ምሩር። ኢሻራ ንበይና ነይራ፣ ኢሻረቱ ምሩር። ዝኾነ ኢሻራ ክብል እንከለኹ ዝኾነ ኢሻራ ክኸውን ይኽእል እዩ፣ ግን ኢሻረት ምሩር ሰመፎሮ። ሩኽሳ ዝኾነት ሩኽሳ ክትኸውን ትኽእል እያ፣ ሩኽሳ ናይ ምጉዓዝ ሩኽሳ። ግን ኣብዚ ሩኽሳ ቅያዳ። መውቅፍ ዝኾነ መውቅፍ ክኸውን ይኽእል እዩ። መውቅፍ ሰያራት እንተኢለ ፓርኪንግ ሎት ዝኸውን እምበር፣ መውቅፍ እንተኢለ፣ መውቅፍ ማለት እንታይ? ወላ ሰብ ኣብ ጽቡቕ ታሽምጦ፣ ኣብ ጽቡቕ ነገር ጠጠው ዝብል እንተ ደኣ ኮይኑ፣ እዚ ሰብ መውቅፍ ኣለዎ ትብል። መውቅፍ፣ ፕሪንስ እንታይ ሽሙ ኣለዎ ማለት፣ እንታይ ይብል? ሕጂ ሰብ እንተ ደኣ ኣብ ሕማቕ ግዜ ጠጠው ዝብል ወይ ኣብ ሓቂ ጠጠው ዝብል ሰብ መውቅፍ ዘለዎ ሰብ እያ ንብል ንሕና። እንታይ ይበሃል ብትግርኛ መውቅፍ ዘለዎ ሰብ? መን ሽሙ እንታይ ዝበሃል? ኣነ ረሲዐዮ። ያ ጀማዓት ልኸይር፣ መውቅፍ ሲ እንታይ ሽሙ ዘለዎ ማለት፣ ያኒ ሓቅነት ዘለዎ ሰብ። ሓቀኛ ጠጠው ዝብል። እወ፣ ሕጂ ለሁ መውቅፍ ሙሸርፍ። መውቅፍ ሙሸርፍ ማለት ጽቡቕ ዘኹርዕ መውቅፍ ኣለዎ ሰብ። ኣብቲ ታሪኽ ናቱ ወይ ኣብቲ ዕርክነት ወይ ኣብቲ ፍልጠት ናቱ ሰብኣይ ይኹን ሰበይቲ መውቅፍ ዘለዎ ሰብ ኣሎ፣ መውቅፍ ዘይብሉ ድማ ኣሎ። መውቅፍ ዘይብሉ እንታይ? ምሳኻ መስል ኣብቲ ሕማቕ ግዜ ወይ ኣብቲ ኣድላይ ግዜ ወይ ኣብቲ ናይ ብሓቂ ጠጠው ክብል ዝግባኣሉ ግዜ ዘይትሪኦ ሰብ ኣሎ፣ መውቅፍ የብሉን ትብሎ። ሕጂ መውቅፍ ሓቀኛ ሰብ፣ ሓቀኛ ሰብ። እወ፣ ሓቀኛ፣ እወ፣ ሓቀኛ ናይ ሓቂ ጠጠው ዝብል፣ ንፕሪንስፓል ጠጠው ዝብል መውቅፍ። ግን እንተ ደኣ መውቅፍ ንበይና ወሲድናያ ምስ ማኪና እንተምጺናያ ግን ካልእ ማዕና እዩ። መውቅፍ ሰያራ፣ ፓርኪንግ ሎት። መውቅፍ ዘለዎ ሰብ፣ እዚኣ ዕላማ ዘለዎ ሰብ ማለት። እወ። ብዙሕ ዓይነት ዕላማ ዘለዎ፣ ኣብ ሓቂ ጠጠው ዝብል፣ ኣብ ጽቡቕ ነገራት ጠጠው ዝብል መውቅፍ ኣለዎ ትብሎ። ኣብ ንበይና መውቅፍ እንተወሲድካ ማለት እዩ። ግን እንተ ደኣ ምስ መካይን ኣምጺኻዮ ካልእ ትርጉም ክህብ እዩ። መውቅፉ ሰያራ። ሕጂ ሰይ ፎር ኤግዛምፕል እንታይ ዝብል? ረጁሉል መዋቅፍ፣ ሰብኣይ ናይ መዋቅፍ፣ ኣብቲ ሰብ ጠጠው ክብለሉ ዘይክእል ግዜያት ጠጠው ዝብል ሰብ መውቅፍ፣ ረጁሉል መዋቅፍ። መሰለን ዘዒም ዝኾነ ፕሬዚደንት ወይ ገለ መውቅፍ ዘለዎ እንተ ደኣ ኣብቲ ሓቂ ሰብ፣ ኩሉ ሰብ ዘጥቀጠ ንሱ ጥራይ ጠጠው ዝብለሉ እንተ ደኣ ኮይኑ መውቅፍ ዘለዎ ሰብ ገለ ትብል። ኣብዚ ግን መውቅፉ ሰያራት፣ መካይን። ሕጂ እዚ መውቅፍ ኣብ ኩሉ፣ ኣብ ዲፍረንት ጁምላ ክተእትዎ ትኽእል ኢኻ። ግን ኣብዚ ምስ ሰያራት ስለ ዝመጸ ፓርኪንግ ሎት፣ መውቅፍ ሰያራት። ኣብዚ ኸ ሩኽሰቱ ቅያዳ፣ ንህለ ታሴራ ናይ መኪና፣ ሩኽሰት ቅያዳ። ኢሻረቱ ምሩር፣ ኢሻረቱ ምሩር። ረጁሉ፣ እዚ ኸ መን የንበለይ? ረጁሉ ምሩር። ረጁሉ ምሩር እንታይ? ትራፊክ። ትራፊክ ፖሊስ ኦፊሰር፣ ረጁሉ ምሩር። ረጁሉ ምሩር፣ ኢሻረቱ ምሩር። እዚኣ ትራፊክ እያ፣ ሰማፎሮ፣ ኢሻረት ምሩር። ረጁሉ ምሩር ግን ፖሊስ ናይ ትራፊክ ወይ ትራፊክ ኦፊሰር። ረጁሉ ምሩር። ሕጂ ራእይ እንታይ የርእየና ኣሎ እዚ? እቲ ምሩር ይፈላለ፣ እንታይ ከም ንውስኽ ዘለና? ኢሻራቱ ምሩር እንተኢለ፣ ኢሻራ ናይ ምሩር ወይ ሳይን ናይ ትራፊክ ማለት እዚ ቀይሕ፣ ቀጠልያ፣ ግሪን፣ ኣኽደር ዝኾነ ንሱ ኢሻረት ምሩር። ኣብዚ ግን ረጁል ንውስኽ ኣለና። ረጁሉ ሙሩር፣ ትራፊክ ፖሊስ ኦፊሰር ማለት እዩ። ረጁል ሙሩር፣ ኢሻረቱ ሙሩር፣ ረጁሉ ሙሩር። ሙሩር ንበይና ግን ትራፊክ፣ ጀነራል ትራፊክ ማለት እዩ። ደራጀቱ ፈውቀ ሻሒነቲን። ስእሊ ሕጂ ሂበና ኣሎ። ሻሒነ እንህለት፣ እዚኣ ሻሒነ እያ፣ እዚኣ እውን ሻሒነ እያ። እዚኣ ሻሒነ፣ እዚኣ ሻሒነ ዝኾነት ናይ መጓዓዚ፣ ናይ ንፅዕነላ መካይን ሻሒነ። ደራጀቱ ፈውቀ ሻሒነቲን። ፈውቀ፣ ሕጂ እዚኣ ወሲኹ ፈውቀ ጥራይ ሂቡና ኣሎ። ፈውቀ ማለት እንታይ ማለት እዩ? ስእሊ እንዳረኣና። ልዕሊ። ደራጀቱ ፈውቀ ሻሒነ። دراجة فوق شاحنة. التدريب السادس. التدريب السادس መብዛሕትኡ ናይ ከመይ ጌርና ከም ንፅሕፍ ሞር ሂንት ዝበና። ረጁል ሕጂ التدريب السادس ናይ ምፅሓፍ ክእለት ክበና ወይ ክነስተባህል። ራእ ሕጂ ራእ ኩሉ ሻዕ ብራእ እንተ ደኣ ንጅምር ኮይና ዝኾነ ሽም ራእ ንበይኑ ይፅሓፍ። ራእ ምስ ጂም ክለግብ ኣይክእልን እዩ። ራእ ንበይኑ ነውድቆ ከም ዘሎ፣ ዳሕራይ ጂም ምስ ላም፣ ረጁል ሰብኣይ ማለት። ኣብዚ ኸ ራእ፣ ራእ ምስ ኣለፍ፣ ኣለፍን ራእን ጥቓ ጥቓ እንተመፅዮም ኣይለግቡን እዮም። ኢሻራ፣ ኢሻራ። ዳሕራይ እቲ ሕሩፍ፣ ሽዱሽተ ሕሩፍ ቅድሚ ሕጂ ኢለ ነይረ፣ I think ሽዱሽተ። ራእ፣ ዘይ፣ ዳል፣ ዛል፣ ኣለፍ፣ and ዋው። እዚኦም ሽዱሽተ ሕሩፍ ካብ ኣሌፍ ባታ 28 እያ። ካብዚኦም 28 ሽዱሽተ ሓርፍ እንተ ደኣ ጥቓን ጥቓን መፂኦም በበይነን ዝፀሓፍ። እንተ ደኣ ዝኾነ ሓርፍ ካብ የማን መፂኡ ክለግብ ምስኡ ክእል እዩ፣ ኣንለስ እዚኦም ሽዱሽተ እንተዘይኮኑ። ሕጂ ኢሻራ ኣለፍን ራእ ብሓደ መፂኦም ጥቓን ጥቓን ኣይለግቡን እዮም። ስፔስ፣ ቦታ ክተርፍ ኣሎ። ኢሻራ። ኣብዚ ኸ፣ ኣብዚ ሕጂ ኣሕመር ብኣለፍ ጀሚርና። ኣለፍ ምስ ሓእ ኣይለግብን እዩ፣ ንበይኑ ከም ራእ ማለት እዩ። ካብዚኦም ሽዱሽተ ሕሩፍ እዩ። ኣለፍ ጠጠው ኢሉ ንበይኑ፣ ሓእ ምስ ሚም ለጊቡ ኣሎ። ራእ ሕጂ ምስ ራእ ሚምን ራእ ኣልጊብናዮ። ንምንታይ ብሓደ ኮይኑ ተለጊቡ ኢሉ? እቲ ሩል እንታይ ይብል? ዝኾነ ሽዱሽተ ሕሩፍ እዚአን ራእ ካብአን ሓንቲ ብየማን ዝመፅእ ሓርፍ ኮኔክት ክገብር ይኽእል እዩ፣ ክለግብ ይኽእል እዩ። ብፀጋም ዝመፅእ ግን ኣይለግብን። ሕጂ ብዚ እናሃለ ኢሻራ ታእ ብፀጋም ናይ ድሕሪ ራእ መፅያ ኣይትለግብን እያ። ታእ ምስ ራእ ንበይና እያ ትወፅእ። ኣብዚ ኸ ሕጂ ሰያራ ኢልና ሲን እናሃለ ፈትሓ፣ ያ ምስ ሸዳ፣ ዳሕራይ እዚ ኣለፍ ንመድመፂ ሰያ ዘብለኒ ዘሎ ንሱ እዩ። ሰያ ዳሕራይ ራእ መፅያ። እቲ ሕጊ እንታይ እዩ ዝብል? ራእ ምስ ኣለፍ ጥቓን ጥቓን እንተመፂኦም ኣይለግቡን እዮም። ዋላ ብየማን ይምፃእ ዋላ ብፀጋም ይምፃእ። ሰያ ሕጂ ራእ ሕጂ በዚ መፅያ። የማን ናይ ራእ ኣለፍ እዩ፣ ፀጋም ናይ ራእ ታእ። ሕጂ እቲ ሩል እንታይ እዩ ዝብል? ዝኾነ ሓርፍ ብፀጋም ናይ ራእ ዝመፅእ ኣይለግብን እዩ። እዚ ኸ ንምንታይ ዘይለገበ እዚ ኣለፍ ምስ ራእ? ቢኮዝ እቲ ካልእ ሩል እንታይ ዝብል? ኣለፍን ራእን ወይ ኣለፍን ዋውን ወይ ኣለፍን ዳልን ወይ እዚአን ሽዱሽተ ሓርፍ ጥቓን ጥቓን እንተመፅአን ኣይለግባን እየን። ሕጂ ናይ ግድን ሰያ ኢለ ራእ ንበይና ከምፅኣ ኣለኒ። እዚኣ ድማ ከም ዘላ ሰያራ። ንውሰድ ሕጂ ሺን። እዚአን ሽዱሽተ ሓርፍ ጥራይ። ራእ፣ ዘይ፣ ዳል፣ ዛል፣ ኣለፍ፣ ዋው፣ ሽዱሽተ ጥራይ። እዚአን ሽዱሽተ እቲ ሕጊ ናቱ እንታይ ዝብል? ዝኾነ ሓርፍ ብየማን እንተመፂኡ ይለግብ ምስኡ፣ ብፀጋም ድሕሪኡ እንተመፂኡ ግን ኣይለግብን እዩ ምስኡ። ሓደ፣ እዚ ሓደ ሩል። ካልኣይ ሩል ድማ ዝኾነ ካብዚአን ሽዱሽተ ሓርፍ ጥቓን ጥቓን እንተመፅአን ኣይለግባን እየን፣ ዋላ ብየማን ይኹን ዋላ ብፀጋም። ሕጂ ሺን ንውሰድ። ሻሒና ንብል ኣለና። እናሃለ ሺን ኣለፍ ኣሎ። ሕጂ የማን ናይ ኣለፍ እንተ ደኣ ኣለፍ ኣብ መንጎ ጌርናዮ፣ የማን ናይ ኣለፍ ዘሎ ሺን እዩ፣ ፀጋም ናይ ኣለፍ ዘሎ ድማ ሓእ እዩ። ሕጂ እቲ ሩል እንታይ እዩ ዝብል ዘሎ? ኣለፍ ብየማን ዝመፅእ ሓርፍ ይለግብ ምስኡ፣ which is ሺን ነልግቦ ኣለና። ብፀጋም ዝመፅእ ግን ኣይለግብን እዩ ምስኡ። ሻሒና። ንምንታይ ኣይለግብን? እንተ ደኣ እዚ ሕጂ ምስዚ ኣልጊበዮ ምስ ኣለፍ ላም ክመስል፣ ኮንፊውዝ ክገብረኒ። ላም ድዩ ኣለፍ ኣይፈልጦን እየ። ዛትስ ዋይ ንበይኑ ኣለፍ ክኸውን ንበይኑ ጠጠው ክብል ኣለዎ። ሻሒነ። ኣብዚ ኸ ኣለፍ መፅዩ ኣብ መጀመርያ ከም ዘሎ ኣለፍ ኢ፣ ዳሕራይ ሺን መፅዩ፣ ሺን ፅሒፈ፣ ድሕሪ ሺን ድማ ኣለፍ መፅእ ኣሎ። ብየማን ናይ ኣለፍ ስለ ዝኾነ የልግቦ ኣለኹ። ብኣለፍ ስለ ዝጀመርኩ ግን ከም ዘሎ ኣውዲቐ ኣለኹ። ኢ ሺን እንሀለ የልግቦ ኣለኹ እዚ ኣለፍ ምስ። ሕጂ እቲ ሩል እንታይ ዝብል? እንተ ደኣ እዚ ኣለፍ ኮይኑ ብየማን ናይ ኣለፍ ዝመፅእ ሺን ይለግብ ኣሎ። ከምዛ ሕጂ እዚኣ ብየማን ሺን መፅዩ ለጊቡ፣ ብፀጋም ኣብዚ ሓእ መፅያ ኣይትለግብን እዩ። ብፀጋም ኣብዚ ሕጂ ራእ መፅያ ኣይለግብን እዩ ምስ ኣለፍ። ኢሻ ኣብዚ ኸ ታእ መፅያ፣ ታእ እናሃለ ራእ ሕጂ ዘሎ ናይ ኣብ የማን ናይ ራእ ዘሎ ኣለፍ እዩ፣ ኣይለግብን እዩ። ቢኮዝ ኣለፍን ራእን ኣይለግቡን እዮም፣ ጥቓ ጥቓ ስለ ዝመፁ። ኣብ ፀጋም ትመፅእ ዘላ ታእ መርቡጣ ፀጋም ናይ ራእ ስለ ዝመፀት ኣይትለግብን እያ። ሕጂ ሸማል፣ ሸማል እዚ ናይ ፅሕፈት ኤክሰርሳይዝ እዩ። ኣነ እቲ ወርድ ሰሪዕኩሞ ኣለኹም። እናሃለ ሕጂ ሺን ኣሎ፣ ሺን ከም ዘሎ ፅሒፈዮ ሻ፣ ሚም ድማ ኣልጊበዮ ምስ ሺን። ላኑ ናይ ግድን እዩ ዝኾነ ሓርፍ ብጀካ እዚአን ሽዱሽተ ሕሩፍ ናይ ግድን ኮኔክት ክኸውን ኣለዎ። ሻ ማ። ሕጂ እናሃለ ሺንን ሚምን ሩል የለን፣ ናይ ግድን ክለግብ ኣለዎ። ሺን ሚም ፅሒፈ። ሕጂ ኣለፍ መፂኒ። ኣለፍ ምስ መፀ ክርኢ ኣብዚ እንተ ደኣ ማ ኢለ ኣለፍ ገይረ ናይ ግድን ምስ ሚም ክለግብ ኣለዎ። ላኑ ብየማን እያ ትመፅእ ዘላ እዚኣ ሚም። ሕጂ ሽዱሽተ ሕሩፍ እየን፣ ሽዱሽተ ሕሩፍ እዚአን ድማ ራ ዘይ፣ ቀሊል እዩ። ብኣለፍ ባታ ምሽ ዝብል ራ ዘይ፣ ዳሕራይ ዳል ዛል። ሓደ ክልተ ሰለስተ ኣርባዕተ ሓሙሽተ፣ መበል ሓምሻይ ኣለፍ ዋው። እዚአን ሽዱሽተ ሕሩፍ። እዚአን ሽዱሽተ ሕሩፍ። እቲ ሩል እንታይ ዝብል? ጥቓን ጥቓን እንተመፅዮም፣ እዚኣ ምስዚኣ ጥቓን ጥቓን እንተመፅዮም በበይነን እዮም ዝፅሓ፣ ኣይለግባን እዮም። እዚ ዳል ምስ ዛል እንተ ደኣ ጥቓን ጥቓን መፅዩ ድማ ኣይለግቡን እዮም። ኣለፍ ምስ ዋው ንበይኑ ኣይለግብን እዩ። እቲ ሩል ናቱ ቀዳማይ ሩል ጥቓን ጥቓን እንተመፅዮም ኣይለግቡን እዮም። ሓደ። ካልኣይ ሩል ድማ እንታይ ዝብል? እዚአን ሽዱሽተ ሕሩፍ ዝወሰድክዎ ሕጂ ፎር ኤግዛምፕል ራ በዚ መፅያ፣ ዝኾነ ሓርፍ ብየማን እዚ ራ ማእኸል እዩ በሎ። እዚ ማእኸል እዩ፣ እዚ ማእኸል እዩ፣ ማእኸል እዚ፣ እዚ ማእኸል እዩ ንበሎ። ሕጂ ብየማን ናይ ራ ዝመፅእ ነገር፣ ብየማን ናይ ራ ዝመፅእ ነገር ናይ ግድን ክለግብ ኣለዎ ምስ ሓርፍ። ብፀጋም ዝመፅእ ግን ኣይለግብን እዩ፣ ንበይኑ እዩ ዝፀሓፍ፣ ምስ ራ ኣይለግብን እዩ። ብየማን ዝመፅእ ክለግብ ኣለዎ። ሕጂ እዚ ከም ማእኸል ወሲድና ሕጂ ንውሰድ ኤግዛምፕል ሰያራ ንብል ኣለና። ሲን ፅሕፍ ኣለኹ፣ ሲን ያ ፅሕፍ ኣለኹ፣ ራ ሰያ። ሕጂ ሰያ እብል ኣለኹ። እናሃለ እዚ ኣለፍ ፅሕፍ ኣለኹ። እዚ ሰያ፣ ሳ ሸዳ ያ፣ ሰያ፣ ኣለፍ ኣሎ፣ ዳሕራይ ራ፣ ዳሕራይ ታ። ሕጂ እቲ ሩል ከምዚ እንተ ደኣ ንበይኑ ክፅሕፎ ኮይነ እንታይ እዩ ዝብል ዘሎ? ኣለፍ ንውሰድ ፈርስት። እዚ ኣለፍ እዩ፣ ኣለፍ እዩ፣ እዚ ኣለፍ እዩ። ሕጂ የማን ናይ ኣለፍ ያ እዩ፣ የማን ናይ ኣለፍ ያ እዩ፣ ፀጋም ናይ ኣለፍ ድማ ራ እዩ። እዚ ኣለፍ እንተ ደኣ ኮይኑ ሕጂ እቲ ሩል እንታይ ዝብል ዘሎ? ዝኾነ ሓርፍ ካብ የማን ዝመፅእ ነዚአን ሽዱሽተ ሕሩፍ ራ ይኹን ኣለፍ ይኹን ዋው ይኹን እዚአን ናይ ግድን ክለግብ ኣለዎ። ሕጂ ብኸምኡ እዚኣ ኣለፍ ሕጂ ምስ ያ ከልግባ ኣለኒ። ከምዚ ክትፅሓፍ ኣለዋ፣ ናይ ግድን ክትለግብ ኣለዋ። ሩል ኣለፍ ብየማኑ ዝመፅእ ክለግብ ኣለዎ። ብፀጋም ናቱ ዝመፅእ ኸ ራ ይኹን ወላ ዝኾነ ሓርፍ ኣይለግብን እዩ። ብፀጋም እናሃለ ብፀጋም ዝመፅእ ከምዚ ስፔስ ክተርፍ ኣለዎ። በዚ ዝመፅእ ግን ናይ ግድን ክለግብ ኣለዎ። እናሃለ ያ ብየማን ስለ ዝመፀ ተለጊቡ፣ በዚ ግን የለን። ሰያ እናሃለ ብፀጋም ስፔስ ክህሉ ኣለዎ። ሰያ ቦታ ገዲፈ ሕጂ ወላ ሓንቲ የለን። ቦታ ክተርፍ ኣለዎ። ሰያ ራ ኸ ሕጂ ራ እናሃለ እዚ ራ እዩ። ራእ ንውሰድ። ራእ ብየማን ናይ ራእ ኣሌፍ እዩ። ኣሌፍ እንተኾይኑ ኣይለግብን። ኣሌፍ ተዘይከውን ምለገበ ነይሩ። እዚአን ሽዱሽተ ሕሩፍ ኣሌፍ፣ ዋው፣ ዳል፣ ዛል፣ ራእ፣ ዘይ ጥቓን ጥቓን እንተመፂኦም ኣይለግቡን እዮም ኢልና። ሕጂ እናሃለ ኣሌፍ ጥቓ ራእ መፂኡ፣ እዚኦም ኣይለግቡን እዮም ጥቓን ጥቓን እንተመፂኦም። ኣሌፍ ተዘይከውን ግን ብየማን ሕጂ ሚም ተዝኸውን ምለገበ ነይሩ። ዝኾነ ሓርፍ ብጀካ እዚኦም ምለገበ ነይሩ ምስ ራእ ብየማን ስለ ዝመፀ። ግን ኣሌፍ ስለ ዝኾነ ኣይለግብን እዩ። ጥቓን ጥቓን መፂኦም። እዚኣ ሕጂ ራእ እንተወሲድናያ ሰያራ ራእ ብየማን ናይ ራእ ኣሌፍ ስለ ዝመፀ ኣይለገበን። ብፀጋም ዝመፅእ ግን ብዘይገድስ ታእ ይኹን ሚም ይኹን ዝኾነ ሓርፊ ይኹን ኣይለግብን እዩ ምስ ራእ። ንበይነ መፂኡ ሕጂ ንህል ከምዚ ገይረ ታእ ኣብዚ ይፀሓፍኩ ኣይፀሓፍን እዩ። ንበይና ክትኸውን ኣለዋ። ሕጂ ንውሰድ ደርስ ካልእ ኣብኡ እንከለና እዚ ናይ ሕጂ ሸዳ ሺን፣ ሺን ዳል ሸዳ። እዚ ሕጂ ይለግብ ድዩ? ኮኔክት ገብሮ ወላ ይገብሮን እዩ? ካብቲ ሩል ዝወሰድናዮ። ኣይከውንን እዩ። ኦኬ፣ እናለ ዳል መፂኡ። እዚ ዳል እዩ። እናለ እዚ ዳል እዩ በሎ። እዚ ዳል እዩ። ሕጂ እቲ ሓርፍ ዝመፅእ ዘሎ ካብ የማን ገፅ ዝመፅእ ኣሎ። ሺን ብየማን እዩ ዘሎ። ብፀጋም ግን ወላ ሓንቲ፣ ወላ ናቲንግ፣ ዜሮ፣ ወላ ሓደ ሓርፍ ዝበሃል የለን ኣብዚ። ሓርፍ የለን። ብየማን ዝመፅእ ሕጂ ይለግብ ዶ ኣይለግብን? እንታይ እቲ ሩል? ብየማን ዝመፅእ ነዚ ሓርፍ ኩሉ ሻዕ እንታይ ዝኸውን? ይለግብ። ይለግብ። ሕጂ ከምዚ ክገብሮ ኣለኒ ናይ ግድን። ብፀጋም ተዝመፅእ ግን ኣይለግብን እዩ። ሕጂ ብፀጋም ከምፅእ ካልእ ሓርፍ። ሽም ናይ ሰብ ንውሰድ። እናለ እዚ ሚም እዩ፣ እዚ ራእ እዩ፣ እዚ ዋው እዩ፣ እዚ ታእ እዩ። ሕጂ እቲ ሩል ዝወሰድናዮ ፕራክቲስ ንግበረሉ። ሚም ምስ ራእ ይለግብ ድዩ ኣይለግብን? እናለ ራእ ኣብ ማእኸል መፂኡ፣ ራእ ማእኸል መፂኡ ኣሎ። እዚ ራእ እዩ። ብየማን ናይ ራእ ዘሎ እንታይ እዩ? ብየማን ናይ ራእ ሚም እዩ ዘሎ። ብፀጋም ናይ ራእ ዋው እዩ ዘሎ። መን እዩ ዝለግብ ሕጂ ምስ ራእ? እዚ እንተ ደኣ ራእ ኮይኑ? ሚም። ሚም እዩ ዝለግብ። ማ ከምዚ ከልግቦ ኣለኒ። እዚ ኸ ብፀጋም ስለ ዝመፀ ይለግብ ድዩ ኣይለግብን? ኣይለግብን። ኣይለግብን እዩ። ዳሕራይ ድማ ንሱ ኣሎ፣ ካልእ ድማ ጥቓን ጥቓን ስለ ዝመፁ፣ እዚኦም ራእን ዋን እዚኦም ሽዱሽተ ሕሩፍ ጥቓን ጥቓን እንተመፂኦም ኣይለግቡን እዮም። ሕጂ እናለ ሚም ኣልጊበዮ ምስ ራእ፣ ኣብዚ ግን ኣየልገብክዎን። ኣብዚ ኸ ሕጂ መርዋ፣ ሽም ናይ ጓል መርዋ። እናለ ሕጂ መርዋ። ሕጂ እዚኣ ዋው ምስ ታእ ትለግብ ድያ ኣይትለግብን? ኣይለግብን። ኣይለግብን እዩ። ለኣነ እቲ ቃኑን እንታይ ይብል? ብፀጋም ስለ ዝመፀ ኣይለግብን። ሕጂ ኩሉ ሻዕ እዚአን ጥራይ ሽዱሽተ ሕሩፍ እንተብሆ፣ እዚአን ዳል፣ ዛል፣ ራእ፣ ዘይ፣ ኣሌፍ፣ ዋው፣ እዚአን ጥራይ፣ እዚአን እየን ጥራይ እምበር ካልእ ኩሉ ለጊብ እዩ ብዓረብ። ዝኾነ ሓርፍ። ሕጂ ንውሰድ ካልእ። ረብ፣ ረቢ፣ ረብ፣ ረብ ንብል። ረቡን፣ ረቡን፣ ረብ፣ ረቡን፣ ረቡን፣ ረቡን ገፉር። ረብ ሕጂ ይለግብ ድዩ ኣይለግብን? ኣወለን ብራእ ጀሚርና። ሓደ ራእ ከም ዘሎ ከነውርዶ ኢና። ዳሕራይ ብየማን ናይ ራእ ወላ ሓደ ሓርፍ የለን። ብጸጋም ግን ባእ ኣሎ። ይለግብ ድዩ ኣይለግብን? ኣይለግብን። ኣይለግብን። ንምንታይ እንተ ደኣ ኣልጊበዮ፣ ራእ ራእ ምዃኑ ኣይፈልጦን እዩ። ኸላስ ባእ ድዩ ኑን ድዩ ገለ ክብሎ እዩ። ኣይለግብን እዩ። ሕጂ እንተ ደኣ እዚ ንውሰዶ ሕጂ። እናለ ኣነ ከምዚ ክጽሕፎ እየ፣ በበይኑ ክጽሕፎ እየ። ኣየ፣ መን እዩ ዝለግብ፣ መን እዩ ዘይለግብ? ዘምዘም፣ ዘምዘም፣ ማእ ዘምዘም፣ ማእ ዘምዘም፣ ዘምዘም። ማእ ዘምዘም ፍሉጥ እዩ። እቲ ማይ ኣብ መካ ዘሎ ሰይዳ ሃጀር፣ ሰይድና እስማዒል ዝተወልደ ዝወፀሉ ዝመፀ ማይ። ዘምዘም ሕጂ። ዘምዘም እናለ ኣብዚ ፈትሓ ክገብር እየ፣ ኣብዚ ስኩን፣ ኣብዚ ፈትሓ፣ ኣብዚ ስኩን። ዘም፣ ዘም። ኣየናይ እዩ ዝለግብ፣ ኣየናይ ዘይለግብ? መን ነግረኒ? ኦኬ፣ በቲ ሩል ንኺድ፣ በቲ ሩል ንኺድ። ኣወለን እንተ ደኣ በቲ ሩል እንተኸይድና ዛ ብዛ ጀሚርና ከም ዘሎ ወሪዱ ዛ እናለ ወሪድና ኣብዚ ዛ። ሕጂ ብጸጋም ናይ ዛ ሓርፍ መጺና which is ሚም። ይለግብ ድዩ ይለግብን ምስ ዛ? ኣይለግብን። ኣይለግብን እዩ። እቲ ሩል ከምኡ እዩ ዝብል። ሕጂ ኸ እናለ ሕጂ ኣብዚ ድማ ዛ መጺኡ፣ ግን እዚ ዛ ሕጂ ከምዚ ዛ ኣይኮነን። ብየማኑ ሚም መጺኡ። ይለግብ ድዩ ይለግብን? ይለግብ እዩ። ይለግብ እዩ። ኣብዚ ኸ ሚም ሕጂ ብጸጋም መጺኡ። ይለግብ ድዩ ይለግብን? ኣይለግብን። ኣይለግብን። ብራቮ ዓለይክ። እናለ ሕጂ ኣብዚኣ ጥራይ ኣልጊብና። እቲ ሩል እንታይ ዝብል? ብየማን ዝመጽእ ናይ ግድን ክለግብ ኣለዎ፣ ብጸጋም ዝመጽእ ግን ኣይለግብን እዩ። እናለ ሕጂ እዛን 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 እዚኣ ጥራይ ኣልጊብና። ላኑ እዚ ዛ ብኡ ጀሚርና ኣውሪድናዮ። ኣብዚ እናለ ዛ ግን ብየማኑ ክልተ ሚም ኣሎ። ሚም ብጸጋም፣ ሚም ብየማን። ናይ የማን ሚም ኣልጊብና፣ ናይ ጸጋም ኣየልገብናዮ። ኢንሻላህ ዋድሕ ኣልፍክራ። እናለ ሕጂ እዚ እናለ እቲ ንብሎ ዝነበርና ረጁል ሕጂ ብራእ ጀሚርና ራእ ከም ዘላ። ካልእ ኸ ረኣይዎ ሕጂ ጂም ላም ዝኾነ ሓርፍ ብጀካ እዚኦም ሽዱሽተ ናይ ግድን እዩ። ከም ጁምላ ከም ከሊማ ክለግብ ኣለዎ። ጂም ምስ ላም ለጊቡ ረጁል። ኣሌፍ ብኣሌፍ ጀሚርና ኣሌፍ ከም ዘሎ ወዲቑ ጠጠው ኢሉ። ሺን ኢሻራ ንህለ ምስ ኣሌፍ ብየማን ተኣሲሩ ብጸጋም ግን ኣይሎ ኢሻራ። ኣሕመድ ሕጂ ጀስት ናይ ጽሕፈት ንኽእል መዓስ ኢና ንጽሕፍ፣ መዓስ ኢና መድ ንገብር፣ መዓስ ኢና ሓርፍ ዝለግብ፣ መዓስ ዘይለግብ እዚታት ክንፈልጥ። ሕጂ ንውሰድ እዚኣ ሳድ ሱንዱቅ ኢልና ሳድ እናህለ መጺኡ፣ ድሕሪ ሳድ ኑን መጺኡ፣ ክልቲኡ ተለጊቡሉ ብሓደ ኮኔክትድ ኣሎ። ዳል መጺኡ ሕጂ እቲ ካብቲኦም ሽዱሽተ ሓርፍ ሓደ መጺኡ ኣሎ። እቲ ከነስተባህለሉ ዝግባእ ሓርፍ ዳል። ዳል ሕጂ ብየማኑ ኑን ኣሎ። ኑን ምስ ዳል ይለግብ እዩ። ዛትስ ዋይ ድማ ኣልጊብናዮ ሱን። ግን ብጸጋም ዋው መጺኡ ኣሎ። ዋውን ዳልን ድማ ካብቲኦም ሽዱሽተ ሓርፍ ጥቓን ጥቓን እንተመጺኦም ዘይለግቡ እዮም። ዛትስ ዋይ ስፔስ ኣሎ መንጎኦም። ሱንዱቅ ኢልና ሱንዱቅ። ኣብዚ ኸ ኣሌፍ ከም ዘሎ ወሪዱ ኣሎ። ሳድ ፋእ ለጊቡ ኣሎ። ራእ ምስ ፋእ ተለጊባ ኮኔክትድ ኮይኑ፣ ለኣኑ ራእ ፋእ ብየማን ስለ ዝመጸ ይለግብ እዩ። ኣስፈር። ኣብዚ ራእ ንበይኑ ጠጠው ኢሉ፣ ለኣኑ ብራእ ጀሚርና ኣለና። ካልእ ግን ኩሉ ኮኔክትድ ኮይኑ ካልእ ሓርፍ ብጀካ እቲኦም ሽዱሽተ ሓርፍ ስለ ዘየለዉ ኣብዚ ሕጂ ኻእ፣ ሳድ፣ ታእ ናይ ግድን ብሓደ ፈሊና ክንጽሕፎ ንኽእል ኢና። ሩኽሳ። ኣብዚ ኸ ዋላ ካብቲኦም ሽዱሽተ ሓርፍ ዋላ ሓደ ሓርፍ የለን። ባእ ካብቲኦም ሽዱሽተ ኣይኮነን። ሳድ፣ ላም፣ ታእ ናይ ግድን ክለግብ ኣለዎ። ጥራይ ሽዱሽተ፣ እቲኦም ሽዱሽተ ሓርፍ ጥራይ ኣይኹን። ኣሃ፣ ሼኽ፣ ኣብዚኣ ሕቶ ኣላትኒ። ተፈደል። ካብቶም ሽዱሽተ ሓርፍሲ ወላ ሓንቲ ተዘየለ ሕጂ እዛ ቡስላ እዋ። ኩላ ብምልእታ እታ ቃል ትለግብ ማለት እዩ። ትለግብ ማለት እዩ። የስ። ኣይዋ። ኣይዋ፣ ጽቡቕ። ኣብዚ ሕጂ ርአ ኣሌፍ ኣሎ መንጎ። ኣሌፍ ስለ ዘሎ እዩ እምበር እቲ ካልእ ኩሉ ለጊቡ። ሺን ምስ ሚም ለጊቡ። ዳሕራይ ምስ ኣሌፍ ድማ ለጊቡ። ንምንታይ? ብየማን ስለ ዝመጽእ ኣሎ። ሸማ። ብጸጋም ዝመጽእ ላም ግን ኣይለግብን። ዝኾነ ሓርፍ ድሕሪኡ፣ ድሕሪ እቲ ካብቲኦም ሽዱሽተ እንተ ደኣ ኮይኑ፣ ሽም ንሃቦ ነዚ ሽዱሽተ ግሩፕ። ዝኾነ ሽም ንስኹም ትፈልጥዎ ከምዚ ዓይነት፣ ከምዚ ኣብ ቼን ንግበሮ። ዳል፣ ዛል፣ ዋው፣ ዝኾነ ዓይነት ሽም ሃብዎ። እዚኦም ሽዱሽተ ሓርፍ። ላኑ እናህለ ሕጂ ሸማል ኢልና ሺን፣ ሚም፣ ኣሌፍ ሰለስቲኡ ብሓደ መጺኡ ኮኔክትድ ኮይኑ፣ ኣኑ ኣሌፍ ብየማን ዝመጽእ ሓርፍ ኩሉ ምስ ክለግብ ኣሎ። ብጸጋም ኣብዚ ኸ ጠባሺር ጣእ ምስ ባእ ለጊቡ ምስ ኣሌፍ ድማ ንምንታይ? ብየማን ስለ ዝመጽእ ዘሎ። ብጸጋም ሺን መጺኡ፣ ጸጋም ናይ ኣሌፍ ኣይለግብን። ኣይለግብ ንበይኑ እዩ ሺን። ሺን ምስ ያእ ግን ክለግብ እዩ። ምስ ራእ ድማ ለጊቡ ንምንታይ? ብየማን ስለ ዝመጽእ። ጠባሺር። ሕጂ እንተ ደኣ ወላ ኢምላእ ኣነ ሓደ ንሓደ ጠባሺር ጸሓፈለይ እንተ ኢለዮ ናይ ግድን ጣእ ጽሒፉ ምስ ጣእ ባእ ኣምጺኡ ከልግባ ምስ ባእ ድማ ኣሌፍ ኮኔክት ክገብር ኣለዎ። ጠባ ኢልካ ዳሕራይ ጠባ ድሕሪ ምባልካ ስፔስ ቁሩብ ትለይ ቦታ ትገድፍ ኣይተልግቦን ኢኻ ምስ ኣሌፍ ሺን ያ ሺ ጠባሺ ዳሕራይ ራእ ምስኡ ድማ ጠባሺር። እዚኣ ሽዱሽተ ጥራይ። ትፈደሉ፣ ሕቶ ዘለዎ። ሄሎ፣ ሰላም ዓለይኩም። ኣለኻ፣ ንሰምዓካ ኣለና፣ ኣብሽር። ኣይዋ። ዓለይኩም ሰላም። ኣይዋ። ሕቶ ዘለዎ፣ ሕጂ እዚኣ ኣስፈር፣ ኣስፈር ዘይበርሀ እንተሎ ኣስፈር ይንገረኒ፣ ንምንታይ ከምዚ ጽሒፍናዮ ኣስፈር? ኣለፍ ንምንታይ ንበይና ጽሒፍናዮ? ኣና ነገር? እወ፣ ትፈደል። ኦኬ፣ ብስምላህ። ኣሊፍ ካብቲኦም ሽዱሽተ ቃላት ሓደ እያ፣ ፊደላት ሓደ እዮም። ዳል፣ ኣሊፍ ዳል ክህቦ ኣይክእልን እዩ። ዳል ግን ክወስድን ክቕበልን ይኽእል እዩ። ካብቲአን ሽዱሽተ ዘየለዉ ቃላት እዮም። ፋእ እውን ከም ዳል። ማለት፣ እወ፣ እወ። ሷድ እያ። እወ። ሷድን ፋእ ከዓ ሴም፣ ሓደ ዓይነት እዮም። እወ። ራእ ግን ዝቕበል እዩ፣ ግን ኣየቀብልን፣ ከም ኣሊፍ ማለት እዩ። بالضبط። ጽቡቅ ጌርካዮ። ዛቱ ካብ የማን ጸጋም ንብል ጽቡቅ ጌርካ። ዝቕበል እዩ፣ ግን ኣይህብን። በዚ ተቐቢሉ፣ በዚ ግን ኣይህብን። ኣስፈር። ማሻኣላህ ዓለይክ። خلاص፣ እዚ ከምዚ ዓይነት ክእለት ኣይትሕብኣዮ ኣቡ ኣዩብ። ላዝም ትሕግዘኒ ኣነ። ኢንሻኣላህ። ኣብዚ ኸ ሕጂ መን ይገልጸለይ? ንምንታይ ናፊዛ፣ ንምንታይ በበይነን ዘይጸሓፍናያ? ሩል እንታይ ይብል? ኑን ምስ ኣለፍ ንምንታይ ለጊቡ? ንምንታይ ኑን ኣለፍ ንበይኑ ዘይመጽእ? ክብላ ዶ ኣነ? ትፈደል። ኢንሻኣላህ። ኑን ካብቲአን ሽዱሽተ ዘይኮነ ስለ ዝኾነ ትህብ እያ፣ ትቕበል እያ። ኣሊፍ ግን ተቐቢላ ኣይትህብን እያ። ኣይዋ። That's why ንፋእ ዘይትህባ ዘላ። ኦኬ። ፋእ ኸዓ ትቕበል እያ፣ ግን ኣሊፍ ስለ ዝኾነ ኣይተቐበለትን፣ ንዛል ትህባ ኣላ። ዛል ትቕበል እያ፣ ግን ኣይትህብን እያ። That's why ንታእ መርቡጣ ንበይና ጌራታ። በስ፣ ማሻኣላህ። ትሓዝል እያ፣ ግን ኣይትሕዘልን እያ፣ ኣይትቕበልን። እወ፣ ንኸምኡ ጽቡቕ። ባይ ዘ ወይ፣ ኣብ ዝኾነ ላንጉጅ ናቱ ተርሚኖሎጂ ኣለዎ፣ ናቱ ወይ ኣለዎ። ዋላ እዚኦም ሕጂ ዘምህሩ በብዓይነት ላንጉጅ፣ ዋላ ብዓረብ ዘምህሩ፣ ኣነ ኣብ ምስር ተማሂረ ነይረ። ኩሉ ሓደ፣ ኩሉ መምህር ነናቱ መንገዲ ኣለዎ፣ ኤክስፕላኔሽን ዝገብር፣ ካብቲ ቀዋዕድ፣ ካብቲ ግራመር ከይወፀ ግን ከመይ ገይሩ ቀሊል ገይሩ ኤክስፕላኔሽን ወይ ሸርሕ ክገብር። ሕጂ እቲ ኣድላይ ዘሎ እንታይ፣ ከመይ ጌርና ንርዳእ፣ ከመይ ጌርና ኣብቲ ዕላማ ንበፅሕ እምበር፣ እዚ መንገዲ ወሲድና ወይ እቲ መንገዲ ወሲድና ኣይኮነን። ጀዛኩሙላህ ኸይር። በዚ እዚኣ ኸ መን ነግረኒ እዚኣ ሕጂ ኣብቲ ኣጸሓሕፋ? ካሊእ ሰብ የለን? ኣይዋ። ክብሎ? ኣወለን ኣንብበለይ፣ ዳሕራይ ንምንታይ ከምዚ ከም ዝመጽእ። ሓሲለ። ኣይዋ። ንምንታይ ሓ ምስ ኣለፍ ለጊቡ? ሓ ምስ ኩሉ ትቕበል እያ። ኣይዋ። ኣሊፍ ግን ትወስድ እምበር ኣይትህብን እያ። ኣይዋ። ፋእ ከዓኒ ክልቲኡ ትገብር እያ፣ ግን ኣሊፍ ስለ ዝኾነ ኣይትቕበልን እያ፣ ኣይሃባን እዩ። ኣይዋ። ናብ ምስ ላም ትለግብ እያ። ኣይዋ። ላም ከኣ ንታእ ትህባ እያ። ማሻኣላህ። መን ኣሎ ሕጂ ኣቡ ኣዩብ ኣብዚ? ኸላስ፣ መን ኣሎ ካልእ ይሽራሕ ለይ፣ ያኒ እዚኣ? መን ነግረኒ እዚኣ ሕጂ ኣብቲ ኣጸሓሕፋ? ካሊእ ሰብ የለን? ኣይዋ። ክብሎ? ኣወለን ኣንብበለይ፣ ዳሕራይ ንምንታይ ከምዚ ከም ዝመጽእ። ሓሲለ። ኣይዋ። ንምንታይ ሓ ምስ ኣለፍ ለጊቡ? ሓ ምስ ኩሉ ትቕበል እያ። ኣይዋ። ኣሊፍ ግን ትወስድ እምበር ኣይትህብን እያ። ኣይዋ። ፋእ ከዓኒ ክልቲኡ ትገብር እያ፣ ግን ኣሊፍ ስለ ዝኾነ ኣይትቕበልን እያ፣ ኣይሃባን እዩ። ኣይዋ። ናብ ምስ ላም ትለግብ እያ። ኣይዋ። ላም ከኣ ንታእ ትህባ እያ። ማሻኣላህ። መን ኣሎ ሕጂ ኣቡ ኣዩብ ኣብዚ? ኸላስ፣ መን ኣሎ ካልእ ይሽራሕ ለይ፣ ያኒ እዚኣ? መን ነግረኒ እዚኣ ሕጂ ኣብቲ ኣጸሓሕፋ? ዘይተበለ? ኣይዋ። ክብሎ? እወ፣ ኣንብበለይ። ዳሕራይ ንምንታይ ከምዚ ከም ዝመጽእ? ሓፊለ። ኣይዋ። ንምንታይ ሓ ምስ ኣለፍ ለጊቡ? ሓ ምስ ኩሉ ተቐባል እያ። ኣይዋ። ኣሊፍ ግን ትወስድ እምበር ኣይትህብን እያ። ኣይዋ። ፋእ ከኣኒ ክልቲኡ ትገብር እያ፣ ግን ኣሊፍ ስለ ዝኾነ ኣይትቐበልን እያ፣ ኣይሃባን እዩ። ኣይዋ። ናብ ምስ ላም ትለግብ እያ። ኣይዋ። ላም ከኣ ንታ ትህባ እያ። ማሻኣላህ። መን ኣሎ ሕጂ ኣቡ ኣዩብ ኣብዚ? ኸላስ፣ መን ኣሎ ካልእ ይሽራሕ ለይ ያኒ እዚኣ? እዚ ባይ ዘ ወይ እዚ ነገር እዚ ቀሊል ክገብሮ እዩ። ዝኾነ ክታባ፣ ዝኾነ ከሊማ እንተ ደኣ ሂበኩም ክትጽሕፉ ሳህል ክኸውን እዩ። እዚ ሩል እንተ ደኣ ፈሊጡ። ናብ ድሕሪኡ ዝተርፍ እንታይ? ሸዳ መድ ንፈልጦ ኢና፣ ወዚ እዩ ዘሎ። ኸላስ ድሕሪኡ ዝኾነ ክታባ ሳህላ ክትኸውን እዩ። ኣነ ዝኸፍትና እዚኣ? تفضل. መውቂፍ። ኣይዋ፣ ማሻኣላህ። ሚም ብቕድሚኣን ብድሕሪኣን ትለግብ እያ። ኣይዋ። ዋው ግን ብድሕሪኣ ብየማን ዝመጽእ ትለግብ እምበር ብጸጋማ ኣይትለግብን እያ። ብየማን ኣይትሕወስን እያ። እዋ። ቃፍን ፋእን ድማ ብየማን ብጸጋም ክልቲኤን ክራኸባ ወላ ክለግባ ይኽእላ እየን ምስ ዝኾነ። ማሻኣላህ፣ ማሻኣላህ። ጀዛኩሙላህ ኸይር። ወሰራሓ ያኒ ማሻኣላህ። ኣነ ከም ዝሪኦ ዘለኹ ያኒ ሶ ፋር ጽቡቕ ንኸይድ ኣለና። ወላ እቲ ናይ ሩል ናይ ኣጸሓሕፋ፣ ወላ ናይ ሸዳ፣ ወላ ናይ መድ። ሕጂ እንተ ደኣ ኸላስ ነዚ ሓሊፍናዮ፣ እቲ ዝመጽእ ወላ ከቢድ ይመስል እምበር ቀሊል እዩ። ለኣኑ ቢልድ ኣብ ልዕሊ ኢና ክንነድቕ እምበር ካልእ ሓድሽ ሩል የለን። ኣብ ልዕሊኡ ጥራይ እዚ ጀምዒ ተክሲር፣ ጀምዒ ሙኣነስ ሳልም፣ ጀምዒ ሙዘከር ሳልም፣ ሙሰና ገለ እንዳበልና ዝያዳ ዝያዳ ዝያዳ፣ ግን እቲ ቤዝ እዚ። ጀዛኩሙላሁ ኸይር።